ኣብ ኢትዮጵያ ኣብ ቴሌኮም ዓውዲ ዝርአ ዘሎ ተገዳስነት ወፍሪ ይጎድል ምህላው ተፈሊጦም እዚ ዝኸውን ዘሎ ምስ መንግስታዊ ኢትዮ ቴሌኮም ዝወዳደር እንኮ ብሕታው ናይ ወፃእ ሃገር ትካል ሳፋሪኮም ኣብዘን ዝሓለፋ ክልተ ናይ ሕልኽላኽ ዓመታት ዝተባብዕ ወፍሪ ከም ዘይረኣየ ድሕሪ ምፍላጥ እዮም ቀዳማይ ሚኒስትር አብይ አሕመድ ኣብ 2018 ዓመተ ፈረንጂ ስልጣን ድሕሪ መሓዙ ንቁጠባ ኢትዮጵያ ሓራ ከውፅእ ተባሂሉ ዝግመት ዝነበረ ሳፋሪኮም ብሰንኪ ለውጥታት ሕጊ ፀገማት ፀጥታን ከምኡውን ዘይምኽፋት መንግስታዊ ምቁፅፃር ቁጠባ ነቶም ኣውፈርቲ ንድሕሪት ይመልሶም ከም ዘለዉ ጸብጻብ ሮይተርስ ኣመላኺቱ ዘሎ ሰበስልጣን መንግስቲ ኢትዮጵያ ብዛዕባ ኩነታት ሳፋሪኮም ርእይቶ ክህቡ እኳ እንተዘይከኣሉ ሓላፊ ባላንሲንግ ኣክት ቴሌኮም ዝተባህለ ትካል ቴሌኮም ራስል ሳውዝድ ኣብ ዝሃቦ ርእይቶ ግን መንግስቲ ኢትዮጵያ ዝገብሮ ዘሎ ነገር ፍጹም ክበርሃልና ይከኣለን ድሕሪ ምባል ሎሚ ክፉት ዕዳጋ ይብል እሞ ድሕሪ ደቃይቕ ከዓ ንኹሉ ንድሕሪት ይመልሶ ክብል እዩ ኣማሪሩ ዘሎ ናይ ፈረንሳይ ኦራንጅ ዝተባህለ ትካል እውን 45 ሚሊታዊት ብርኪ ኢትዮኮም ክዕድግ ኣብ መስርሕ እናሃለዎ እውን ስትራቴጂና ቀልጢፍና ክነቐምጥ ኣይከኣልናን ብዝብል ካብቲ ወፍሪ ምስሓቡ ዘፍለጦ ኮይኖም ሳፋሪኮም ዝሓለፈ ወርሒ ኣብ ዘውፅኦ መግለፂ ድማ ኣብ ኢትዮጵያ 7 ሚልዮን ተጠቀምቲ ከም ዘፈረመ እዩ ኣፍሊጦም ብኻልእ ገጽ ልምዓት ባንክ ኣፍሪቃ ብሓይሊ ፀጥታ መንግስቲ ኢትዮጵያ ኣብ ልዕሊ ኣባላት ሰራሕተኛታቱ መጥቃዕቲ ምፍጻሙ ስዒቡ ሰራሕተኛታቱ ካብ ኢትዮጵያ ከም ዘውፅእ እቲ ውሳነ ዝፈልጡ ክልተ ፍልፍላት ጠቒሶም ለይክብል ሮይተርስ ጸብጺቦም ባንክ ልምዓት ኣፍሪካ ኣብ ዝሓለፈ ወርሒ ናብ ሰብ መዚ ኢትዮጵያ ብዘቕረቦ ዕላዊ ጥርዓን ነቲ ብባሕቲ ሕዳር ኣብ ልዕሊ ክልተ ሰራሕተኛታቱ ዝተፈጸመ ኣካላዊ መጥቃዕቲ ንሰዓታት ዝኣክል ምእሳርን ኣዝዩ ከቢድ ዲፕሎማስያዊ ሓስያን በፂሕዎም እዩ ክብል ገሊጾም እቶም ክልተ ፍልፍላት ከም ዝሓበርዎም እቲ ባንኪ ኣብ ኢትዮጵያ ዝመደበሮም ሰራሕተኛታቱ ዝስሕብሉ ናይ ግዜ ስልዳ እኳ እንተዘይተነፀረ ንስራሕቲ እቲ ባንኪ ኣብ ኢትዮጵያ ብኸመይ ክጸልዎ ከም ዝኽእል ዝርዝር ሓበሬታ ይሃበን ወሃቢ ቃል ባንኪ ልምዓት ኣፍሪቃ ብዛዕባ ሰራሕተኛታት ምውፃእ ርእይቶ ክህብ እኳ እንተዘይተደለየ ዕላዊ ጥርዓን ኣብ ዝቐርበሉ እዋን ሰበስልጣን ኢትዮጵያ ክምርምሩ ቃል ከም ዝኣተውን ከም ዝሓዘኑ ድማ እዮም ገሊጹ ዘሎ ሕዝውን ሓበሬታታትና ይቕጽሉ ኣለዉ ዝኸበርኩም ተመልከትና ግብፂ መግዛእታዊ ተሓሳስባ ሒዛ መንገዲ ዕርቅን ምትሕግጋዝን ምዕፃዋ ቀፂላ ኣላ ኢሉ ሚኒስትሪ ጉዳያት ወፃኢ ኢትዮጵያ ሚኒስትሪ ጉዳያት ወፃኢ ኢትዮጵያ ኣብ ራብዓይ ዘተ ስሉሳዊ ድርድር ዓብዪ ግድብ ህዳሴ ጠሚቱ ብዝምልከት መግለፂ ኣውፂሎም ኢትዮጵያ ግብፅን ሱዳንን ዝሓለፉ 3 መዓልትታት ኣብ ኣዲስ ኣበባ ራብዓይ ስሉሳዊ ድርድር ዓብዪ ግድብ ህዳሴ ኢትዮጵያ ከም ዘካየዳት መግለፂ ዘፍለጠ ኮይኑ እዚ 4 ዙር ድርድር ብቀዳማይ ሚኒስትር አብይ አሕመድን ከምኡውን ፕሬዚደንት ግብፂ ዓብዱል ፈታሕ አልሲሲን ምርድኦም ስዒብዮም ብተወሳኺ ድማ ክልቲኦም መራሕቲ ንፈለማ ምምላእን ዓመታዊ ስራሕን ዓብዪ ግድብ ህዳሴ በዝምልከት ዝወፁ ደንብታትን መምርሕታትን ንምዝዛምን ንምቕፃልን ኩሉ ዘድሊ ፃዕሪ ክገብሩ ፈቲኖም እዮም ዝበለት መግለፂ እዚ ናይ 4 ዙርያ ድርድር 3 ሃገራት ኣብ መንጎአን ዘለዎ ቀንዲ ፍልልያት ብዕምቆት ንምዝራብ ዝሕግዝ ምንባር እዩ እቲ መግለፂ ኣመላኺቶም ኣብዘን 4 ዙርያታት ኢትዮጵያ ዓበይቲ ፍልልያት ምፍታሕ ምስተን ክልተ ታሕቶት ተፋሰስ ሃገራት ኣብ ስምምዕ ሰላም ንምብጻሕ ፈቲንያ ዝበለት መግለፂ በአንጻሩ ግብፂ መግዛእታዊ ተሓሳስባ ዓቂባ ናብ ዕርቅን ምትሕብባርን ዝወስድ መንገዲ ዓፅያ ኣላ ክብል ሚኒስትሪ ጉዳያት ወፃኢ ኢትዮጵያ ኣብ ዘውፅኦ መግለፂ ኣመላኺቱሎም እቲ ድርድር ቀዳማይ ምምላእ ዓብዪ ግድብ ህዳሴ ኢትዮጵያ ዓመታዊ መምርሕን ደንብን ስርሒት ኣብ መንጎ 3 ሃገራት ምትእምማን ንምፍጣር እምበር ኢትዮጵያ ንማይ ኣባይ ናይ ምጥቃም መሰል ንምዝባዕ ዝዓለመ ኣይኮነን ዝበለት ኢትዮጵያ ኣብ መትከል ፍትሓውነትን ምኽንያታውነትን ኣጠቓቕማ ሃፍቲ ማይ መሰረት ብምግባር ድሌታ ህልውን መጻር ወለደታት ንመቕጻል እትገብሮ ጻዕሪ በቐጻሊ ክትሐይል ምዃና ብንጹር ክትገልጽ ትደሊ ክብል ሚኒስትር ጉዳያት ወፃኢ ኣፍሊጦም ኣብ 2015 ዓመተ ምህረት ብ3 ሃገራት ዝተፈረመ ናይ መትከል ስምምዕነት መሰረት ናይ ድርድር ምዃኑ ዝገለጸት መግለጺ ካብዚ ብተወሳኺ ድማ ካብ 2010 ዓመተ ፈረንጂ ሒዙ ነቲ ጉዳይ ክሕዝ ዝጸንሐ ሕብረት ኣፍሪቃ 3 ሃገራት ንዝመጸ መድረኽ ከም ዘመቻቹ ኣዘኻኺሩ ናብ ፍታሕን ሰላማዊ መንገድን ዝመርሕ ኣካይዳ ክፍትን ጸኒሑ እዩ ክብል ሓቢሮም ዝሓለፉ 3 መዓልትታት ዝተኻየደ ራብዓይ ዙር ድርድር ድሕሪ ምዝዛሙ ድማ ግብፂ ምስ ቻርተር ሕብራት ሃገራትን ሕገ መንግስታዊ ድንጋጌታትን ሕብረት ኣፍሪቃ ዝጻረር መግለፂ ኣውፅያ ኣላ ብምባል ነቒፉሎም ኢትዮጵያ ብሰላማዊ ኣገባብ ፍትሓዊ ድርድር ረብሓ 3 ሃገራት ዝሕሉ ፍታሕን ምብጻሕ ዘለዋ ቆራጽነት ክትቅጽል ምዃና እቲ ሚኒስተር ኣብ ዘውፅኦ መግለፂ ኣፍሊጡሎም
ኣብ ጅቡቲ ካብ 1971 ዓመተ ፈረንጂ ትሒዙ ምስ ፈረንሳይ ዝኣተወቶ ወተሃደራዊ ምትሕግጋዝ ህላወ ሰራዊት ፈረንሳይ ኣብ መሬታ ክቕፅል እንተኮይኑ ተወሳኺ ክፍሊት ተሓትት ከም ዘላ ተፈሊጦም ኣብ ጅቡቲ ኣብ ግማግም ባሕሪ ዝተደኮነ ቀዋም ማዓስከር ዘለዋ ፈረንሳይ ብዛዕባ ዝን ካልኦት ወተሃደራዊ ምትሕግጋዝ ንምዝታይ ብሚኒስትራት ጉዳያት ወፃኢን ምክልኻል ዝተመርሐ ላዕለዋይ ወኪላ ዝሓለፈ ሰሙን ናብ ቀይሕ ባሕርን መጻብ ባብ አልመንደብ ትርከብ ስትራቴጂካዊት ሃገር ሊኢኻያ ሚኒስትር ጉዳያት ወፃኢ ካትሪን ኮሎና ምስ ጅቡታዊ መዘና ማሕሙድ ዓሊ ዩስ ኣብ ምዕባይ ምሕዝነት ክልቲአን ሃገራት ክትመያየጥ እንከላ ሚኒስትር ምክልኻል ፈረንሳይ ስቴፋን ለኮርኑ ድማ ምስ ጅቡታዊ መዘንኡ ካልኦት ወተሃደራውያን ሰበስልጣናትን ተመያይጦም ኣብ ምዕራብ አፍሪካ ዝነበራ ወተሃደራዊ ጽልዋታት እናሰኣነቶ ትመጽእ ዘላ ፈረንሳይ ኣብ ጅቡቲ ጸንሕ ሕላዊ ኣብ ሓደጋ ከይወድቕ ስግኣት ከም ዘለዋ እዩ ዝግለጽ ዘሎ ፈረንሳይ ነቲ ምስ ጅቡቲ ጸንሓ ስምምዕ ከተናውሕ ኣብ ተሓተሉ ዘላ እዋን ጅቡቲ ድማ ወሰኽ ዓመታዊ ክፍሊት ከም ቅድመ ኩነትያ ኣቕሪባቶ ዘላ ጅቡቲ ካብቲ ንፈረንሳይ ብመልክዕ ክራይ ፈቒዳትላ ጸንሐት ቀዋሚ ወተሃደራዊ ማዓስከር ዓመታዊ 30 ሚልዮን ክኸፍላ እዩ ጸኒሖም ሕዚ ኣቕሪባቶ ዘላ በዝሒ ወሰኽ ግና እኳ እንተዘይተነጸረ ኣብ ጅቡቲ ምብጻሕ ዘካየደሉ ፈረንሳይ ምስ ፕረዚደንት እስማኤል ዑመር ጊለን ድሕሪ ምዝርራቡ እቲ ዘተጸብቑን ዕንቅፋት ዘይነበረን ክብል እኳ መግለጽ እንተውፅአ ኣብ ስምምዕ ብዛዕባ ምብጽሖም ግና ኣየነጸረን ጸኒሖም ፈረንሳይ ኣብ ጅቡቲ ኣስታት 1500 ወተሃደራት በዝሒ ዘለዎም ቀዋም ማዓስከር ከም ዘለዋ ዝፍለጥ ኮይኑ ብዘይካ ፈረንሳይ ኣሜሪካ እውን ኣስታት 4500 ብዙሕ ወተሃደራት ዘለዎም ቀዋም ማዓስከር ኣብ ጅቡቲ ትውንን እያ ቻይና ብወገና ካብ መሬታ ወፃኢን ፈለማ እዋን ኣብ ጅቡቲ ቀዋም ወተሃደራዊ ማዓስከር ክትከፍት ምቓላ ንኣሜሪካን ፈረንሳይን ከሻቕለን ምጅማሩ ክሕበር ጸኒሑ እዮም ኣሜሪካ ነቲ ብሎሞን ዝተሰመየ ማዓስከር ብዝያዳ ብምስፍሑ ኣቐዲማ ምስ ጅቡቲ ተወሳኺ ስምምዓት ከም ዝኸተመት ዝዝከር እዮም ሰብ መዚ ጸጥታ አብይ አሕመድ ኣብ ምጭዋይን ምስዋርን ኤርትራውያን ዝቕጽልዎ ዘለው ተግባር ድሕሪ ግዜ ዋጋ ክኸፍል ኢሉ ስርዓት ግደፍ ንምምጻእ አብይ አሕመድ ናብ ስልጣን ስዒቡ ዘይሕጋውን መስከላውን ሽርክና ፈጢሮም ጸንሑ መራሒ ግደፍ ኢሳያስ አፈወርቅን አብይ አሕመድን ዝነበሮም ወተሃደራውን ፖለቲካውን ርከበ ድሕሪ ሓበራዊ ዕማም ኩናት ጽንተት ትግራይ ዘብቅዐ ኣብ ዝመስለሉ እዋን ኣብዚ እዋን ድማ ብወገን ኢትዮጵያ ዘለዋ ሚድያታት ኢትዮጵያ ወደብ ዋንነት ባሕሪ ይግባአኒ ዝብል መዓልታዊ ጸብጻባት እናሰርሓ ብወገን ህግደፍ ዘለዋ ዘይዕላውያን መራኸብታት ድማ ኣብ ልዕሊ ስርዓት አብይ አሕመድ መዓልታዊ ብዝበሃል መልክዑ ናይ ምፍርራሕ ጸብጻባት ክፍንዋ ይረኣያ ኣለዋ ሓደ ዘይዕላው መርበብ ስርዓት ግደፍ ሒዙ ኣብ ዝወጽእ ሓዱሽ ጸብጻብ ከም ዘፍለጦም ንሕና ኤርትራውያን እንትረፍሎሚ ሃገር ሃልዩና ኣብ ሃገሮም ከድና ከምዝታት ረሳሕ ተግባራት ከጋጥመና ተኸታተልቲ ስርዓታት ኢትዮጵያ ኣብ ገዛእ ሃገርና ድማ ዓድታትና አቃጺሎም ጥሪትናን ዘሚቶምን መናእሰያትና እውን ብስልኪ ሓኒቆም ኣሲሮም ኣጋፊዖም ርእስና ኣየድንኑናን መሊስና ኢና ርእሶም ተርቢዕና ዝቐበርናዮም ዝበለ ኮይኖም ውርደት ሓደ ስርዓት ፈላማይ ብምትንኳይ ዜጋታት ዝጅምር ቅድምና ፖለቲካ ወጥረን ምትንኳላትን ምኻድማ ህዝቢ ንተግባራት ይዕዘብን ይዋህልልን እዩ ስርዓት ደርግ እውን ኣብ 1991 ዘይኮነ ካብ ስሩ ተማሕዩ ኣብ መወዳእታ 1970ታት ካብ ርእሲ ሰላማዊ ህዝቢ ጅምላዊ ህልቂት በኣልማማ ምስ ኣወጀዩ ግብኣቶ ፍሊጡ ብተመሳሳሊ ስርዓት ሃይለ ስላሴ እውን ምሁርን ንቑሑን ኤርትራዊ ሓኒቑ ክሕቅቕ ምስ ጀመረ ዕርበቱ ኣውጅ ክብል ንአብይ አሕመድ ምስ ደርግን ሃይለ ስላሴን በምንጽጻሪው ፈኸርኡ ዘርጊሑ ዘሎ ኣሲዕቡ ድማ እዚ ዘይዕላው መናውር ስርዓት ግደፍ ኣብ ጸብጻቦም ዝኾነ ይኹን ወገን ልቦናዊ ሓሊዎ ይገንዘቦም ኣድማሳዊ ስነ መጎቲው ግዜ ሂብካ ንተራ ሰላማውያን ዜጋታት ክትጨዊ ክትንኩይ ክትጋፍዕን ክትቀትልን ዋላ እቲ ዝውክለና ፖለቲካዊ ሓይሊ ሕድገትን ሰላምን ክገብር እንተደለየ ድፊትን ሕንጋለን ህዝብን ኣይፈቕደልን እዩ ጸላእቱ ብሓለንጊ ሻሞጥ ክቐጥቀጥ እንተዘይኮይኑ ብክብል ኣፈራሪሑም ሻዕብያ ብምጥቕላል እንታይ ዓይነት መቕጻዕቲ ከም ዝህብ ህይወትካ ኣብ መንጎ ህላወን ዕርበትን ተቐርቂራን ቃዓ ክትንፍስ ክትዕበስ ደም በኣፍካን በፍንጫኻን ክትጎስዕ ክትብል ዕድልካ እንተሂባትካ ንምስሓግካ ክተስተንትን ምስ ፈተንካ ጥራኢኻ ክትፈልጦ ክብል እዩ ኣጠንቂቖም ኣቕጽለ ኣቢሉ ድማ በዚ ቃርሳ ምንግልታዕ ተራ ዜጋታት ክጻወት እየ ዝበለ ወገን ጸገም የብሉን እቲ ናይ ጥፍኣት መንገዲ ጀሚሮምዎ ከም ዘለው ጥራሕ ንገዛእ ርእሱ ክግንዘበልዎ ድሕሪ ምባል ከም ኤርትራውያን ዜጋታት ግን ሕዚ እውን ሻዕብያ ኢና ኤርትራውያን ኢና ሃገራውያን ኢና ነዚ ድማ እንታይ መስዋዕቲ ክንከፍለሉ ሕቶ ዘድልዮ ኣይኮነን ቅድም ህይወቱ ኢሎም ድማ ህይወቱ ካብ ምርጫኦም ደጉሎም ርሑቕ ዓዲ ጓና ዝሃረቡ ንፋስያታት ከዳዓት ደቂ ሃገር ግን ምርኡይ ርእይቶ ዝጽበዩሉ ኣይኮነን ክብል ፈኪሩ ሰብ መዚ ጸጥታ አብይ አሕመድ ኣብ ልዕሊ ኣብ ከተማ አዲስ አበባ ዝነብሩ ኤርትራውያን ብከዳዓት ደቂ ሃገርን ካልኦት ተመሪሖም ጭውያን ማእሰርትን የካየደለው ጠቒስዎም ኣለው
ዩክሬን እትረኽቦ ናይ ወጻእ ሓገዝ ድሕሪ ምንካይድሮ ወታደራዊ ወፍሪ ክትቅንስ ከም ዝተገደደት ኣጠንቂቓ ላዕለዋይ ጀነራል ዩክሬን ኣሌክሳንደር ታርናፍስኪ ኣብ ኩሉ ግንባራት ወታደራዊ ሕፅረት ኣጽዋር ኣጋጢምዎ እዚ ድማ ንኪየቭ ከቢድ ጸገም ይኽብል ገሊጾም እታ ሃገር ካብ ኣሜሪካን ኣውሮፓን ክትረኽቦ ዝነበረት ቢልዮናት ዶላራት ብሰንኪ ዘጋጠመ ውሽጣዊ ፖለቲካዊ ዘይምርዳእ ድሕሪ ምዕጋትያ ዩክሬን መጠንቀቕታ ሂባ ዘላ ዩክሬን ብሓገዝ ምዕራባውያን ናይ ገዛእ ርእሳ ኢንዳስትሪታት ኣጽዋር ንምሕያል ተስፋ ከም ዘለዋ ትገልጽ እኳ እንተላ እንተኾነ ምስ ወረርቲ ሓይልታት ሩስያ ኣብ ተካይዶ ዘላ ኩናት ብፍላይ ኣብ ነዊሕ ርሕቀት ሚሳይላትን መከላኸሊ ኣየርን ኣብ ቀረበ ምዕራባውያን ዝተመርኮሰ እዩ ጀነራል ታፈንስኪ ንሮይተርስ ኣብ ዝሃቦ ቃል ሃገሩ ነቶም ኣብ እዋን ሶቪየት ዝተሰርሑ ኣጽዋራት ሕፅረት ተተኳሲ ኣጋጢምዋ ኣሎ ኢሉ ምስ ጠለብና ክንነጻጸር እንከሎ እቲ ዘለና መጠል እኹል ኣይኮነን ብምባል ውጥናቶም ክቕንሱ ከም ዝተገደዱ ዝተዛረቡ እቶም ጀነራል ዝተደኸመ ሓገዝ ወጻኢ ድሮ ኣብ ዓውደ ኩናት ጽልዋ ክፈጥር ከም ዝጀመረ ኣካይዳ ክቕይሩ ከም ዝተገደዱን እዩ ገሊጹ ዘሎ ኣብ ገለ ከባቢ ናይ ምክልኻል ቀይርና ኣብ ገሊኡ ድማ መጥቃዕቲ ቀጺልና እቲ ዘለና ትሕዝቶ ኣጽዋር ኣብ ቀጻሊ እነካይዶ ገዚፍ መጥቃዕቲ ነዳልዎ ኣለና ዝበለት ጀነራል እቲ ዕላማ ከም ዘለዎ እዩ እቲ ተግባራትን መንገድን ጥራይ እዩ ዝቕየር ዘሎ ኢሎም ኣብ ዝቕንያት ኣሜሪካን ሕብረት ኣውሮፓን ንዩክሬን ክህብኦ ዘተሓሳሰበ ሓገዛት ምዕጋቱ ዝዝከር ኮይኑ ኣብ መፈለምታ ዝወርሒ ኣባላት ውድብ ሪፐብሊካን ባይቶ ኣሜሪካ ናይ 60 ቢልዮን ዶላር ሓገዝ ደው ክብል ገይሮምዎ እዮም ኣብ ዝሓለፈ ሰሙን ድማ ሕብረት ኣውሮፓ ክህባ ዝነበሮ ናይ 55 ቢልዮን ዶላር ገንዘባዊ ሓገዝ ብሃንጋሪ ከም ዝተዓገተ ይዝከር